ኤርትራውያን ነበርቲ ዞባ ቀይሕ ባሕሪ ሱዳን ጥምረቶም ብምሕያል መደባት ሃገራዊ መኸተ ንምድንፋዕ ዘለዎም ቅሩብነት ኣረጋጊጾም። ንሳቶም ነዚ ዝገለጹ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ብ1 ጥሪ ኣብ ከተማ ፖርት ሱዳን ኣብ ዝገበረሎም ሰሚናር እዩ። ኣቶ ኢብራሂም ንህሉው ፖለቲካዊ፣ ዲፕሎማስያውን ማሕበረ ቁጠባውን መኸተ ህዝቢ ኤርትራን ገስጋሱን ብዝምልከት ኣብ ዝሃቦ መግለጺ፣ ኣብ ዝሓለፈ ዓመታት ሳላ ዝተኻየደ ንጡፍ ዲፕሎማስያዊ ንጥፈታትን ጽዑቕ ፖለቲካዊ ጽምዶታትን ኤርትራ ኣብ ሽርክነታዊ ረብሓታት ዝተመርኮሰ ዓበይቲ ዲፕሎማስያዊ ዓወታት ብምጉንጻፍ ድልዱል ዝምድናታት ክትምስርት በቒዓ ከም ዘላ ኣብሪሆም። ብዘይካዚ ኣብ መስርሕ ልምዓትን ዳግመ ህንጸትን ብሓፈሻ፣ ምውዳድ ትሕተ ቅርጺ፣ ምስፋሕ ኣገልግሎታት፣ ከምኡ እውን ምድንፋዕ ሕርሻ፣ መጓዓዝያን መራኸቢታትን ተመዝጊቡ ዘሎ ገስጋስ ብዝርዝር ብምግላጽ፣ ኣብ ምርግጋጽ ውሕስነት መግብን ምንጋስ ማሕበራዊ ፍትሕን ድልዱል ሰረት ተነቢሩ ከም ዘሎ ኣረዲኦም። ተመዝጊቡ ዘሎ ዓወታት ውጽኢት ኣብ ዝሓለፈ ዓመታት ዝተራእየ ጽንዓትን መኸተን እዩ ዝበለ ኣቶ ኢብራሂም፣ ተጻብኦታት ምሉእ ብምሉእ ንኽሰዓሩ እቲ ጽንዓትን መኸተን ብዝለዓለ ክሕይል ከም ዝግባእ ኣስሚሩሎም። እዚ ከምዚ ኢሉ እንከሎ፣ ኣብቲ ሰሚናር ንቆንስላውን ህዝባውን ኣገልግሎታት ኤምባሲ ኤርትራ ኣብ 2015 ዝምልከት ገምጋም ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቶም። ኣብ መወዳእታ ተሳተፍቲ ንጥፈታት ማሕበረኮም ኣብቲ ዞባ ብምድንፋዕ መኸተኦም ንምሕያል ከም ዝጽዕሩ ኣነጺሮም። መደባት ልምዓት ንምዕዋትን ንምድንፋዕን ጽፉፍን ሓያልን ውዳበ ህዝቢ መሰረታዊ ረቋሒ ምዃኑ ንነበርቲ ንኡስ ዞባታት ዕዳጋ ሓሙስ፣ ጎዳይፍ፣ ገጀረትን ኣርባዕተ ኣስመራን ኣብ ዝተኻየደ ኣኼባታት ተገሊጹ። ቀንዲ ዕላማ ናይቲ ርክባት ህዝብን ምምሕዳራትን ኣብ 2015 ዝተሳለጡ ንጥፈታትን ምምሕዳራዊ ስራሓትን ብምግምጋምን ድኽመታት ብዝግባእ ብምልላይን ንሓድሽ መድረኽ ብብሩህ መንፈስ ንምብጋስ ምዃኑ ኣመሓደርቲ እተን ንኡሳን ዞባታት ገሊጾም። ኣብቲ ኣኼባታት መደባት ልምዓት ንምዕዋትን ስሉጥ ምምሕዳራዊ ኣገልግሎት ንምርግጋጽን ኣብ ዝተኻየደ ጻዕሪ ልዑል እጃም ዝነበሮም ሰራሕተኛታት፣ ኣባላት ህዝባዊ ሰራዊትን ነበርትን ብምምሕዳራትን ተሳተፍትን ምስጋና ክረኽቡ ከለዉ፣ ጻዕሮም ክቕጽሉን ካልኦት ናታቶም ኣርኣያ ክኽተሉን መዘኻኸሪ ቀሪቡ። ኣብቲ ኣጋጣሚ ኣብተን ንኡስ ዞባታት ዝነጥፋ ኣካላት ከም ሃማደኤ፣ ኮማዊ ቤት ፍርዲ፣ ፖሊስን ካልኦትን ጸብጻብ ንጥፈታተን ኣቕሪበን። ተሳተፍቲ ብጊዲኦም ከምዚ ዓይነት ርክባት ህሉው ኩነታት ምምሕዳራቶምን ሃገሮምን ፈሊጦም ኣብ ዝውጠን መደባት ብተወፋይነት ንኽዋስኡ ልዑል ተራ ስለ ዘለዎ ብዝለዓለ ክቕጽል ተላብዮም። ስንኩላን ነብሶም ክኢሎም ኣፍራይነቶም ንምዕባይ ኣብ ዝካየድ ስራሓት ህዝቢ ከምኡ እውን ትካላት መንግስትን ግንባርን መሰረታዊ ሽግራቶምን ጠለባቶምን ኣለልዮም ተረኦም ከዕዝዙ ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብቲ ዞባ ኣዘኻኺሮም። ኣቶ ሽሙወለ ወልደገርግሽ ኣብ ከተማ ባረንቱ ኣብ ዝተኻየደ ኣኼባ ኣብ ዝሃቦ መግለጺ፣ ኣብ ዞባ ጋሽ ባርካ ዝርከቡ ሓርበኛታት ስንኩላን ኲናት ቁጠባዊ እቶቶም ዘደንፍዓ ትካላት መስሪቶም ኣፍራይነቶም ንምሕያል ጻዕርታት የካይዱ ምህላዎም ብምሕባር፣ ማሕበር ድማ ዕድላት ልቓሕ ብምኽፋትን ካልእ ደገፋት ብምግባርን ይተሓጋገዝኦም ከም ዘሎ ኣብሪሆም። ናይ ልቓሕ ዕድል ዝረኸቡ ስንኩላን ነቲ ገንዘብ ኣብ ዝግባእ ወፍሪ ብምውዓል ንኻልኦት ኣርኣያ ክኾኑ ዘዘኻኸረ ኣቶ ሽሙወለ፣ ምድጋፍን ምሕጋዝን ስንኩላን ንኹሉ ኣካል ሕብረተሰብ ስለ ዝምልከት ዜጋታት ልዑል ኣድህቦ ክህብዎ ኣዘኻኺሮም። ኣቦ መንበር ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ብወገኑ፣ ንጠንቅታትን ሳዕቤናትን ስንክልና፣ ዕላማ ንጥፈታትን ማሕበርን ካልእን ዝምልከት መብርሂ ድሕሪ ምሃብ፣ ማሕበር ርእሱ ክኢሉ ንኽዓቢ፣ መንግስትን ትካላቱን ኣብ ወጻኢ ዝርከባ ጨናፍር፣ ከምኡ እውን ህዝብን ማሕበራትን ንዝገብርዎ ኣበርክቶ ቀጻልነቱ ክወሓስ ከም ዝግባእ ኣስሚሩሎም። ኣብ ዞባ ደቡባዊ ቀይሕ ባሕሪ ኩለንትናዊ ብቕዓት መንእሰያት ንምብራኽ ዝተወጠኑ መደባት ሳላ ልዑል ውህደትን ምድግጋፍን ኣካላት መንግስትን ግንባርን ብዓወት ከም ዝተተግበሩ ተገሊጹ። ንጥፈታት ጨንፈር ሃማመተኤ ንምግምጋም ኣብ ዝተኻየደ ኣኼባ፣ ባህሊ ንባብን ስራሕን ኣብ መንእሰያት ንምስራጽ፣ ከምኡውን ዝንባሌኦምን ድሌታቶምን ንኸለልዩ ዝተመስረታ ክለባት ዘይነዓቕ ኣበርክቶ ይገብራ ከም ዘለዋ፣ ሰፋሕቲ ማእቶታዊ ንጥፈታት ከም ዝተሰላሰሉ፣ ንቕሓት መንእሰያት ንምዕባይ ስልጠና ኣሃዱታት ሕመረትን ሰሚናራትን ከም ዝተኻየደን ሞያዊ ስልጠናታት ከም ዝተዋህበን ኣብሪሁ። ብዘይካዚ፣ ናብ ታሪኻዊ ቦታታት ናይቲ ዞባን ካልኦት ዞባታትን ዝተገብረ ዑደት፣ መንእሰያት ንገስጋስ ልምዓታዊ መደባት ብኣካል ክዕዘቡን ምስ መዛንኦም ተመክሮ ክለዋወጡን ከም ዝሓገዘ፣ ተራ ሕብረተሰብ ኣብ ምምእዛን መንእሰያት ክዛየድ ድማ ሽማግለ ኣዕሩኽ መንእሰያት ኣብ ኩለን ንኡሳን ዞባታት ከም ዝቖማ ተሓቢሩ። ሓላፊ ጨንፈር ሃማመተኤ ኣብቲ ዞባ መንእሰይ ዑስማን ዓብዱልቃድር፣ ኩሉ መዳያዊ ምድግጋፍ ኣካላት መንግስትን ግንባርን ኣብ ምዕዋት መደባቶም ዓቢ ተራ ከም ዝነበሮ ጠቒሱ፣ ብዝለዓለ ውህደት ክቕጽል ኣዘኻኺሩ። ጸሓፊ ህግደፍ ኣብ ዞባ ደቡባዊ ቀይሕ ባሕሪ ኣቶ ኣደም ዓሊ ኣብ ዘስምዖ ቃል፣ ክብረትን ምዕባለን ሃገር ብንቕሓትን ጻዕርን መንእሰያት ዝረጋገጽ ምዃኑ ብምእማን፣ ውዳቤታት መንእሰያት ንምሕያል ካብ እዋን ሓርነታዊ ቃልሲ ዓብዪ ኣተኩሮ ተዋሂቡ ክስራሓሉ ምጽንሑ ብምሕባር፣ መንእሰያት ንምሕያል ዝውጠኑ መደባት ብኣድማዕነት ንኽተግብሩ ኩሎም ኣካላት ከም ወትሩ ምትሕብባሮም ብውህደት ክቕጽልዎ ከም ዝግባእ ገሊጹ። ጨንፈር ሚኒስትሪ ትምህርቲ ዞባ ማእከል ንምሕደራን ምቁጽጻርን ኣካዳሚያዊ ንጥፈታት ዘደንፍዕ ኣስተምህሮ ብ2 ጥሪ ንርእሰ መምሃራንን ሱፐርቫይዘራትን ንኡስ ዞባ ሰሜናዊ ምብራቕ ሂቦም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሰሜናዊ ምብራቕ መምህር ፍስሃየ ጸጋይ ኣብ ዘስምዖ ቃል፣ እቲ ኣስተምህሮ መቐጸልታ ናይቲ ሞያዊ ዓቕሚ መምሃራንን ካልኦት ኣባላትን ንምዕባይ በብግዜኡ ዝወሃብ ስልጠናታት ከም ዝኾነ ሓቢሮም። ኣብቲ ኣጋጣሚ መሰረት ምዕባለ ኣብያተ ትምህርቲ ቅኑዕ ምሕደራ ምዃኑ፣ ነዚ ንምስማር ድማ ርእሰ መምሃራን ክብረ ግዜ ኣብ ምርግጋጽን ምስራጽን ክገብርዎ ብዛዕባ ዘለዎም ዝምልከት መጽናዕታዊ ጽሑፍን ቀሪቡ ዘተ ተኻይዱሉን። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ውጥንን ስልጠናን መምህር ማቴዎስ ስብሃተለኣብ ኣብ ዘስምዖ ቃል፣ ምሕያል ኣብያተ ትምህርቲ ማለት ምውናን ስልጡንን ንቑሕን ሕብረተሰብ ብምዃኑ፣ ኩሎም ምምሃርን ምስትምሃርን ዝተዋፈሩ ነዚ ዕማም እዚ ንምዕዋት ኣበርቲዖም ክሰርሑ ኣዘኻኺሮም።